ሰላም ሰላም ክቡራት ተኸታተልቲ ሊሎ ቲቪ፣ ከመይ ጸኒሕኩም? ናይ ሎሚ መደብና ብዛዕባ እቲ ኣብ ሓራ መሬት ትግራይ ዝውረ ዘሎ ሓቅነቱ ክሳብ ክንደይ እዩ? እንታይ ኣጋጢሙ ዘሎ ብሓራ መሬት ትግራይ ዝብል ክንርኢ ኢና። ቅድሚኡ ግን ሓራ መሬት ትግራይ ሲ ብኸመይ እዩ ተመስሪቱ? ኣብ ሓራ መሬት ትግራይ ዕጥቃዊ ቃልሲ ኣብ ህወሓት ዘይትቆጻጸሮ ቦታ ዕጥቃዊ ቃልሲ ክካየድ ዝተደለየሉ ምኽንያት እንታይ እዩ? እንድሕር ደኣ ርኢና ኣብ ማእኸል ትግራይ፣ ኣብ ትግራይ ድሕሪ ውዕል ፕሪቶርያ ሓደ ዓማፂ ጉጅለ ተፈጢሩ እዩ። እቲ ዝነበረ እቲ ኣብ ትግራይ ጀኖሳይድ ክፍፀም ዕድል ዝፈጠረ፣ መንገዲ ጀኖሳይድ ዝኸፈተ፣ ወረርቲ ሓይልታት ንብሎም ብተለምዶ በቃ በቲ ህወሓት ትብሎ ወረርቲ ንብሎም ኣብ ትግራይ ዝፈፀምዎ ጀኖሳይድ ስለምንታይ ተፈፂሙ፣ ንምንታይ ተፈፂሙ ብዘየገድስ፣ እቲ ብስም ኣብ ትግራይ ዝተፈፀመ ቁሉዕ ወራር ስልጣኑ ዝደሓነን ካብ ተሓታትነት ዝደሓነን ስልጣን ዝጨበጠ ብመስዋእቲ 1.5 ሚልዮን ትግራዋይ ስልጣኑ ዝጨበጠ ጉጅለ ትግራይ ናብ ሲኦል ዝቐየረ። ብድሕሩ እንታይ እዩ ተፈጢሩ እንተደኣ ኢልና፣ ሓደ ዓማፂ ጉጅለ እዩ ተፈጢሩ። መን እዩ እዚ ንብሎ ዝፀናሕና? እዚ ብመስዋእቲ 1.5 ሚልዮን ትግራዋይ ስልጣኑ ዘውሓሰን ስልጣኑ ዘቐፀለን ካብ ተሓታትነት ዝደሓነን ኣረሜናዊ ጉጅለ ንሱ ኣብ ትግራይ ፀልማት ኣንጊሱ እዩ። ኣብ ትግራይ እስር ቤታት ማእለያ ዘይብሉ ሃኒፁ እዩ። ኣብ ትግራይ ማእለያ ዘይብሎም መንእሰያት ሰዊሩን ቀቲሉን ኣፅኒቱን እዩ። ስለዚ ኣብ ትግራይ ዕጥቃዊ ቃልሲ ክካየድ ኣብ ህወሓት ዘይትቆጻጸሮ መሬት ሓራ መሬት ትግራይ ናይቶም ዕጥቃዊ ቃልሲ ዝኣወጁ ዝቆጻጸርዎ ቦታ ክምስረት ግድን ኮይኑ እዩ። ግድን ኮይኑ። ስለዚ ሓራ መሬት ትግራይ በዞም ንሪኦም ዘለና ተጀሚሩ ማለት እዩ። ስለዚ ድሕሪ እቲ ውሑዳት ሰባትን ውልቀ ሰባትን ኮይኖም ዝጀመርዎ ዕጥቃዊ ቃልሲ ሎሚ ሓራ መሬት ትግራይ ግንባራት ኣብ ልዕሊ ግንባራት እዩ ዝውንን። በቃ ሰፋሕቲ ግንባራት እዩ ዝውንን። ብወረዳታት ናይ በዓል ኢሮብ በልዎ፣ ብወረዳታት ናይ በዓል ራያ በልዎ፣ ናብ ዓፋር ሸነኽ ቆላታት እዚ ናይ ደጉዓ ተንቤን በልዎ፣ ብወረዳታት ጸለምቲ በልዎ፣ ኣብ ማእኸል ትግራይ ከይተረፈ ኩሉ በቃ ሓራ መሬት ትግራይ ህወሓት ዘይትቆጻጸሮ ሓይሊ ተመስሪቱ እዩ። ስለዚ እዚ ሓይሊ እዚ ንሻዕብያን ንህወሓትን ኣብዚ እዋን እዚ ብጣዕሚ ሓደጋ ኮይንዎም ኣሎ። ናይ ምንባሮም ዕድል ኣጽቢብዎ ኣሎ። ኣብ ትግራይ ዓመፅቲ ኮይኖም ንክቕፅሉ ሲ ዕድሎም ኣጽቢብዎ ኣሎ። ዝጠፍእሉ መንገዲ ይሰፍሕ ካብ ዝነብርሉ መንገዲ። እዚ ሓይሊ እዚ በቃ እቲ ኣብ ትሕቲ ህወሓት ዝነበረ ሰራዊት ሓይልታት ምክልኻል ትግራይ TDF ንሱ ጠቕሊሉ በቃ ብምሉእ ሓይሉ ብምሉእ ዓቕሙ ናብ ሓራ መሬት ትግራይ ናብ TPF ክፅንበር ገይሩ እዩ። ሕጂ እዚ ሓይሊ እዚ ኣብ ከመይ ኩነታት ይርከብ ኢና ንርኢ። እዚ ሓይሊ እዚ ማእለያ ዘይብሉ በቃ ቀንዲ መቃለሲ ዕላምኡ እቲ ኣብ ትሕቲ ህወሓት ኮርን ልዕሊ ኮርን ዝበሃሉ ወኒኖሞ ዝነበሩ ሰራዊት ምስ ሻዕብያ እውን ናይ ስልጣኖም መውሓሲ ተሰማሚዖምሉ ዝነበሩ ሰራዊት ንሱ ሎሚ ህይወቱ ንክድሕን ክኢሉ እዩ። መን ኣድሒንዎ እንተ ደኣ ኢልና ሰራዊት ሓይሊ ሰላም ትግራይ TPF እዩ ኣድሒንዎ። ቀዳማይ ዕላማይ ነዚ ሰራዊት ኣብ ትሕቲ ኮርን ልዕሊ ኮርን ዝበሃሉ ጨቆንቲ ጨካናት ኣዘዚ ሰራዊት ዝርከብ ሰራዊት ንዕኡ ንምድሓን ኢሉ ኣድሒንዎ እዩ። ሻዕብያ ዝምክሓሉ ዝነበረ ሰራዊት እዩ ናይ ትግራይ ሰራዊት። ኣብ ትሕቲ ህወሓት ዝነበረ ሰራዊት ሻዕብያ ይምክሓሉ ነይሩ እዩ። ንዕኡ ሒዘ በቃ ኣዲስ ኣበባ ክኣቱ እየ፣ ንዕኡ ሒዘ ኢትዮጵያ ከፍርሳ እየ ኢሉ ተሰማሚዑ እዩ ምስ ህወሓት። ሰራዊት ሓይሊ ሰላም ትግራይ TPF ግን ኣፍሪስዎ። ብምሉእ እቲ ሓይሊ ናብ ሓይሊ ሰላም ትግራይ ናብ ሓራ መሬት ትግራይ ክወርድ ዕድል ፈጢሩ። ኣብዛ እዋን እዚኣ ግን እቲ ሰራዊት ኣካይድኡ ዳርጋ እናቐየረ ይመስል። ብዙሓት ሰባት ምረቶም ቁጥዐኦም ክገልፁ ኣብ ማሕበራዊ ሚድያ ንሪኦም ኣለና። ዓመፅቲ ተፈጢሮም ኣለዉ ኣብቲ ሓይሊ ሰላም ትግራይ ኣብ TPF። በዓል እዚ መን እዩ ዝበሃል እዚ ኣብ ሓይሊ ሰላም ትግራይ፣ በዓል እዚ በዓል እዚ ትርእይዎም ዘለኹም ሃፍቶም ኪዳነ ማርያም ዝበሃሉ ኣብ ሓራ መሬት ትግራይ ካብቶም ዓመፅቲ ኮይኖም ተረኺቦም ኣለዉ። ካብቶም ዓመፅቲ በቃ ህላወን ምስልን ሰራዊት ሓይሊ ሰላም ትግራይ ከደውንዎ ይረኣዩ ኣለዉ። ኣብ ልዕሊ ሰራዊት ሓይሊ ሰላም ትግራይ ዝተፈላለየ ሽማሽም እናሃቡ ንተቓላሳይ ርእሱ ከድንኑ ክጓዓዙ ንሪኦም ኣለና። ሰራዊት ናይ ሰራዊት ሓይሊ ሰላም ትግራይ ምረቱ ይገልጽ ኣሎ ብበዓል እዚ ሃብቶም ኪዳነ ማርያም ዝበሃሉ። ኣብ ዝሓለፈ ግዜ ኣብ ዘይምልከቶ ጉዳይ ኣትዩ ከይተረፈ ብዛዕባ ተቓለስቲ ኤርትራውያን ደለይቲ ፍትሒ ኣባላት ብርጌድ ንሓመዱ ብዛዕባኦም ከይተረፈ ዘየድሊ ዘረባታት ክዛረብ ጀሚሩ ነይሩ እዩ። ኣፉ እኳ ትሒዝናዮ ብድሕሪኡ እምበር። ስለዚ ኣብ ሓይሊ ሰላም ትግራይ እዚ ባይዘወይ እዚ ሃብቶም ኪዳነ ማርያም ዝበሃል ኣብ ልዕሊ ሸዊት ቢተው ሓቅነት ኣለዎ ድዩ የብሉን ብዘየገድስ ንኽእሰር ዝገበረ እዩ። ከኣምውናት እዩ ነይሩ። ከኣምሱ እዩ ምስ ሸዊት ቢተው። ግን ብምንታይ መንገዲ ሓቅነት ኣለዎ ድዩ የብሉን ንዕኦም ይምልከት። ካብቶም ንኽእሰር ዝገበረ እዩ ማለት እዩ። ንኽእሰር ዕድል ዝፈጠረ እዩ። ስለዚ ኣብ ሓራ መሬት ትግራይ ሓላፍነት ዘይስከሙ ዘይሓላፍነታውያን ተጋደልቲ ይፍጠሩ ኣለዉ። ጽባሕ ንግሆ፣ ግደፎ ናይ ጽባሕ ንግሆ፣ ሕጂ እውን ነቲ ሰራዊት ክፈላልይዎን ክኸፋፍልዎን ይኽእሉ እዮም። መንእሰይ ትግራይ ክነቅሕ ይግብኦ። እቲ ዕጥቃዊ ቃልሲ ኣዊጁ ዘሎ ሓይሊ ክነቅሕ ይግብኦ እዩ ደቂ ዓበይቲ። ስለዚ እዚ ሓይሊ እዚ እንድሕር ደኣ፣ እዚ ሰራዊት ሓይሊ ሰላም ትግራይ ንብሎ፣ መዋፅኦ ህዝቢ ትግራይ እውን ክፈጥር እዩ። ህዝቢ ትግራይ ንምድሓን እውን ዓቕምታት ኣለዎ። ህዝቢ ትግራይ እውን ንዕኡ እዩ ተስፍኡ። ንትግራይ ከድሕን ዝኽእል ሓይሊ እውን ንሱ እዩ። ህዝቢ ትግራይ ካብኡ እዩ ትፅቢታት ዝገብር ዘሎ ንክድሕን እንድሕር ደኣ ንብል ኣሊና ኮይና፣ እሞ ከዓ መንእሰያት ክዓስሎ፣ እሞ ከዓ ኣብ ትሕቲ ባህላውያን ጀነራላት ህወሓት ዘለዉ TDF ናብ ሓራ መሬት ትግራይ ወሪዶም ነብሶም ከድሕኑ፣ እቲ ሰራዊት ኣብ ትሕቲ ሓራ መሬት ትግራይ ዘለውን ምስ ሞራሉ ህዝቢ ትግራይ ንምድሓን ክንቀሳቐስ እንድሕር ደኣ ኮይኑ፣ ከምዚኦም ዓይነት ጨካናት፣ ከምዚኦም ዓይነት በቃ ሓላፍነት ዘይስምዖም፣ ሰብኣውነት ዘይብሎም ጨካናት፣ ተግባር ናይ ህወሓት፣ ተግባር ናይ በዓል ባህላዊ ጀነራል ምግበይ ሃይለ ዝደግሙ፣ ተግባር ናይ በዓል ፍስሃ ማንጁስ ዝደግሙ፣ እቲ ኣብ ህወሓት ዝፍጸም ነገራት ኣብ ሓራ መሬት ትግራይ ከፈጽምዎ ዝደልዩ እንድሕር ደኣ ዝረኣየልዮም ኮይኖም፣ ዋ፣ እቲ ሰራዊት ክበታተንን ደጋፊ ክስእንን ይኽእል እዩ። ህዝቢ ትግራይ እውን ተመሊሱ ናብ ካልእ ዓዘቕቲ። ባይዘወይ፣ ጨቆንቲ ክትኣሊ ክትቃለስ ከለኻ፣ እቶም ጨቆንቲ ዝገብርዎ ተግባራት ክትጽየን እምበር፣ ንሶም ዝገብርዎ ተግባራት ተተግብር ተደኣ ኮይንካ፣ ህዝቢ ኣይዓስለካን እዩ፣ ብህዝቢ እውን ተቐባልነት የብልካን። ስለዚ ሓራ መሬት ትግራይ ተቐባልነቱ ኣብ ህዝቢ ከምቲ ዝነበሮ ክቕጽል ተደኣ ኮይኑ፣ ነዞም በዓል እዚ ንሪኦም ዘለና ሃብቶም ኪዳነ ማርያም ዝበሃሉ ሰብኣውነት ዘይስምዖምን ጨካናት ዝኾኑ፣ ገና ከይጀመሩ ጭካንኦም ኣብ ቅድሚት ጎሊሑ ዝረአን፣ ማለትሲ ዝኾነ ስጉምቲ ክወስድ ክኽእል ኣለዎ። ሓራ መሬት ትግራይ፣ ሰራዊት ሓይሊ ሰላም ትግራይ TPF ብኸምዚ ክልለ የብሉን። ተባሃጊ፣ ተፈታዊ፣ ተናፋቒ፣ ተስፋ ህዝቢ ትግራይ መሊሱ ዘዕቢ፣ ብህዝቢ ትግራይ ፍቱው፣ ብኻልኦት ሓይልታት ፍቱው፣ ብፖለቲከኛታት ሓይልታት ፍቱው፣ እንኮላይ በቶም መዋፅኦ ስኢኖም ግን ከዓ ብግዴታ ምስ ህወሓት ዘለዉ ዕጡቓት ሓይልታት ብኦም ከይተረፈሲ ፍቱው ክኸውን ኣለዎ ሰራዊት ሓይሊ ሰላም ትግራይ። ስለዚ ህወሓት ዝበልናኩም ወይ ዝበልናዮስ ሓቂ ኮይኑ፣ እዚኦም እዮም እቶም ሰራዊት ሓይሊ ሰላም ትግራይ ዝበሃሉ እናበለት ሪከርድታት ሒዛ ንምውዳቕ ሰራዊት ሓይሊ ሰላም ትግራይ ጭብጢ ከይትረክብ TPF ኣካይድኡ ንጹር ክገብር፣ ኣካይድኡ ክዕሪ፣ ምምሕዳሩ ከነጽር፣ ምምሕዳሩ ኣመሓዳድርኡ፣ ኩሉ ነገራቱ፣ ባህርያቱ ከስተኻኽል ኣለዎ ሰራዊት ሓይሊ ሰላም ትግራይ እየ ዝብል ኣነ። እምበር ናይ ሰራዊት ሓይሊ ሰላም ትግራይ ኣቃውማ ሎሚ ደድሕሪ ሰራዊት ኢትዮጵያ ደኣ እምበር ምስ ሻዕብያን ምስ ህወሓትን ዝወዳደር ኣይኮነን። ሻዕብያን ህወሓትን ሰራዊት የብሎም። ሻዕብያን ህወሓትን ዓቕሚ የብሎም። ሻዕብያን ህወሓትን ዝውንንዎ ሓያል ዝኾነ ሰራዊት የብሎም። ፈሪሶም እዮም። ሻዕብያ ፈሪሱ እዩ፣ ህወሓት እውን ፈሪሱ እዩ። እቲ ሓይሊ ንትግራይ ከድሕን ዝኽእልን ንሻዕብያን ንህወሓትን ከጥፍእ ዝኽእልን ሓይሊ ኣብ ሓራ መሬት ትግራይ ዘሎ ምስ TPF። በቃ TPF እዩ። ሰራዊት ሓይሊ ሰላም ትግራይ እዩ TPF። ስለዚ ምስሊ ናይዚ ከይድወን ኣብ ልዕሊ ህዝቢ ትግራይ ዝፍጸም ኣረሜናዊ ተግባራት ናይ ሻዕብያን ናይ ህወሓትን ከድሕን ዝኽእል እዚ ሓይሊ እዚ እናተባህለ፣ እዚ ሓይሊ እዚ ግን ካልእ ሓይሊ ኮይኑ ከይረአ ከተዓራርዮ፣ ምሕደርኡ ከተዓራሪ ይግባእ እዩ ሰራዊት ሓይሊ ሰላም ትግራይ። ብፍላይ በዓል ዝበልኩኹም ዓንተቦ ክንሪኦ ዝጸናሕና እዚ ሃብቶም ኪዳነ ማርያም ዝበሃሉ ንተቓለስቲ ዘሳጉጉ፣ ንተቓለስቲ ዝኣስሩ፣ ንተቓለስቲ ዘይተደለየ ሽማሽም ዝህቡ ምፍርራሓት ኣብዚ ሲ ረኣይዎ። እንታይ ይብል ኣሎ ኣብዚ? ትዝገርመኩም ትማሊ ድዩ ገለመለ፣ ሎሚ ድዩ ትማሊ ዝጸሓፎ እንድዩ? ረኣይዎ። ረኣይዎ እዚ። ንስድር፣ ንምድር፣ ንበዝሕ፣ ንዕወት፣ ከልቢ ይነብሕ፣ ግመል ጉዕዙ ይቕጽል ከም ዝበሃል ንቐጽል ኣለና። እዚ ናይ ህወሓት ኣተሓሳስባን ኣካይዳን። ኣብ ሓራ መሬት ትግራይ ምፍልላያት ይረአ ኣሎ። ኣብ ሓራ መሬት ትግራይ ምጭኽኻን ይረአ ኣሎ። ኣብ ሓራ መሬት ትግራይ እንታዴኻ፣ እንድዕላ ዴኻ ከምዝታት ገለመለ ስቕ ኢልካ በቃ ጨካን ዝኾነ ተግባራት ይረአ ኣሎ። ብዙሓት ሰባት ምረቶም ይገልጹ ኣለዉ። ቁጥዐኦም ይገልጹ ኣለዉ። ምፍርራሕ ይበጽሖም ከም ዘሎ ይገልጹ ኣለዉ። ምክፍፋል ከይፍጠር ኣብ ሓራ መሬት ትግራይ ሓበሬታ ይህቡ ኣለዉ። ጭካነታት ዘለዎ ኣካይዳ ይኽየድ ከም ዘሎ ይነግሩ ኣለዉ። ተምጽእዎ የብልኩም እንታ ኩዕሾ ኣብ ኢድና እያ እንተኾይኑ ግን፣ ዋ፣ ኣብ ሓደ ሜዳ፣ ኣብ ሓደ ጎልጎል 22 ተጻወትቲ እንድሕር ደኣ ኣልዮም፣ እዞም 22 ተጻወትቲ እንድሕር ደኣ ዘይሒዝካዮም ኩዕሾ ጥራይ ሒዝካ እንተተሪፍካሲ እንታይ እዩ ትርጉሙ? ናይ ሓራ መሬት ትግራይ ከኣ እዚ ከይከውን ፍርሓት ይስምዓና ኣሎ። እቲ ህዝቢ እውን ምረቱ ይገልጽ ኣሎ። ከምዚ ናይ ህወሓት ኣዘራርባ ዝደኸመ ይሳለ፣ ዝተሸኽለ ይተኣለ ዝበሃል ዓይነት ኣካይዳ ክኸውን የብሉን ኣብ ሓራ መሬት ትግራይ። ኩሉ ብማዕረ ክስጉም ክኽእል ኣለዎ ንድሕነት ህዝቢ ትግራይ። ህላወ ናይ ሓራ መሬት ትግራይ እውን ብዘተኣማምን መንገዲ ክቕጽል ተደኣ ኮይኑ። ኣካይዳ ህወሓት በዓል ዝሃብቶም ኪዳነ ማርያም ካብቶም ጽባሕ ንግሆ ኣብ ትግራይ ፍስሃ ማንጁስ ኮይኖም ክቐርቡ ዝደልዩ፣ ባህላዊ ጀነራል ምግበይ ሃይለ ኮይኖም ክቐርቡ ዝደልዩ፣ ካልኦት ኮርን ልዕሊ ኮርን ኣብ ትግራይ ዝፍጽምዎ ግፍዕታት ክፍጽሙ ዝደልዩ እዮም። በዓል እዚ ሃብቶም ኪዳነ ማርያም ብኣካይድኦም፣ ብዘረብኦም፣ ኣብ ልዕሊ ሰራዊት ዘርእይዎ ጨካን ተግባር። ስለዚ ሰራዊት ሓይሊ ሰላም ትግራይ ንሕና ዋጋ ከፊልናሉ ኢና። ደለይቲ ለውጢ ተጋሩ ዋጋ ከፊሎምሉ እዮም። እዚ ሰራዊት እዚ ክዓቢ፣ ተቐባልነቱ ኣብ ህዝቢ ኣብ ዝለዓለ ደረጃ ክበጽሕ ኩሉ ዋጋ ተኸፊልዎ እዩ። ግን መወዳእታ ጨካን ሰራዊት ኮይኑ ክህነጽ የብሉን። ጨካን ሰራዊት ኮይኑ ክርከብ የብሉን። ንህዝቡ ሓላፍነት ዘይስምዖ ክኸውን የብሉን። ዘጋጥሞም ፍልልያት ብዲሞክራሲያዊ መንገዲ ደኣ እምበር ብጎነጻዊ ከም ናይ ህወሓት ኣካይዳ ክፍትሑ የብሎም። ስለዚ ኣብ ልዕሊ እዞም ኣብ ሓራ መሬት ትግራይ ዘይሓላፍነታዊ ኣካይዳን ተግባራትን ዝፍጽሙ ስጉምቲ ክውሰድን ምምዕርራያት ክግበርን ይግባእ እዩ። ብእውነት እዚኦም በዓል እዚ ትርእይዎ ዘለኹም፣ በቃ ኣብ ኣዲስ ኣበባ ሲ ንሕና ኢና ስልጣን ዘለና፣ ተደሊና ነእስር፣ ተደሊና ንምሕር ዓይነት ኣካይዳ እዮም ዝኸዱ። እንኮላይ ነቲ ኣብኡ ዘሎ፣ ኣብ ኣዲስ ኣበባ ዘሎ ኤርትራዊ ደላይ ፍትሒ ሲ፣ በዓል እዚ ካብ እልፊ ጨካናት ሰልዲ ይቕበሉ ይኾኑ እኮ። ምኽንያቱ ምስሊ ሰራዊት ሓይሊ ሰላም ትግራይ ንምብልሻው ንሕብር ኣለና። ምናልባሽ ሕጂ ንሕብሮ ዘለና ተቐባልነት ዘይህልዎ ክኸውን ይኽእል እዩ። ጽባሕ ንግሆ ግን እቲ ሓቂ ከምቲ ህጂ ንብሎ ዘለና ክኸውን እዩ። ብኣግኡ ከሎ ግን ምትዕርራያት ክግበር ይግባእ። ኣብ ሓራ መሬት ትግራይ ምትዕርራያት ክግበር ይግባእ እዩ። እዚ ሓይሊ እዚ፣ እዚ ሓይሊ እዚ፣ እዚ ሓይሊ እዚ ይብል ኣለኹ ደጋጊመ። ከቢድ ዋጋ ከፊሉ ዝተመሰረተ ሓይሊ እዩ። ዘይስገር ዝመስል ሓያል መድረኽ ሰጊሩ ዝተፈጥረ ሓይሊ እዩ። ሰራዊት ሓይሊ ሰላም ትግራይ ኣብ ሓራ መሬት ትግራይ ከምዚ ሕጂ ግንባራት ኣብ ልዕሊ ግንባራት መስሪትዎ ዘሎ፣ ከምኡ ክምስርትስ ይትረፍ፣ ሓሙሽተ ኮይኑ መስሪትዎሲ 50 ኮይኑ ክረአ ዘይሕሰብ እዩ ነይሩ። ግን ከምቲ ጸላእቲ ዘውርይዎ ዘይኮነ፣ ሎሚ ግንባራት ኣብ ልዕሊ ግንባራት እዩ ኮይኑ ዘሎ። ኣብ ነፍሲ ወከፍ ማእለያ ዘይብሉ ሰራዊት ዝተዓጥቀ ሓይሊ እዩ ወኒኑ ዘሎ ሰራዊት ሓይሊ ሰላም ትግራይ። ምስ መንግስቲ ኢትዮጵያ ጽቡቕ ርክብ ኣለዎ። ምስ ደለይቲ ለውጢ ጽቡቕ ርክብ ኣለዎ። ብዙሓት ደለይቲ ለውጢ ይሕግዝዎ እዮም። ብዙሓት ደገፍቲ ኣለውዎ። ብዙሓት ፖለቲከኛታት ኣብ ጎኑ ኣለውዎ። ብዙሓት ናይ ኲናት ክኢላታት ደገፍ ይገብሩሉ እዮም። ብዙሕ ነገር። ግን ዓማጺ ከይኸውን ካብ ሕጂ ጥንቃቐታት የድሊ እዩ። ዝረኣዩ ጸገማት ቶሎ ኢሉ ፍታሕ ክህብን መልሲ ክህብን ይግባእ እዩ። ኣብ ሓራ መሬት ትግራይ ጸቓጢ ባህሪ፣ ዓማጺ ባህሪ፣ ጨካን ኣካይዳ ክረአ ይጅምር ኣሎ። ስለዚ ነዚ መዕለብን ፍታሕን ክግበረሉ ኣለዎ። ካብ ህወሓት ዝሓሸ እምበር ንህወሓት ዝመስል ኣካይዳ ሒዙ ክረአ የብሉን። ደቂ ዓበይቲ፣ ንምንታይ ኢና ንዛረብ ዘለና? ጽባሕ ንግሆ ኣራዊታዊ ተግባር፣ ኣራዊታዊ ኣካይዳ፣ ኣራዊታዊ ሓይሊ፣ ኣራዊታዊ ምስሊ ከይርከቦ ኢና ሕጂ ምረትና ንገልጽ ዘለና ደቂ ዓበይቲ። ሶ፣ እንታይ ንምባል እየ ኣነ፣ ምረት ህዝቢ ይረኣየኒ ስለ ዘሎ፣ ብዙሓት ሰባት ብዛዕባ ሓራ መሬት ትግራይ ይዛረቡ ስለ ዘለዉ ክስተኻኸል ኣለዎ ንምባል እየ። ኣፈላላያት ሓሳብ ተልዩ ኮፍ ኢልካ ብዲሞክራሲ ናይ ምፍታሕ ልምድን ባህልን ደኣ ከጥሪ ክኽእል ኣለዎ እምበር፣ ከምቲ ናይ ህወሓት ታዴኻ ከይተምጽእ እታ ኩዕሾ ኣብ ኢድና እኳ እያ፣ ተምጽዎ ነገር የለን፣ ኪድ ክትከይድ ተደሊኻ ኪድ፣ ተዘይኮይኑ ግን ኣብዚኣ ዝኾነ ነገር እንድሕር ደኣ ክተርኢ ጀሚርካ ክንኣስረካ ኢና፣ ክንቀትለካ ኢና፣ ከምዚ ክነብለካ ኢና፣ ተቐባልነት የብልካን፣ እቲ ሓይሊ ምሳና እዩ፣ እታ ኩዕሾ ምሳና እዩ እንዳበልካ ግን፣ ዋ፣ ቁኑዕ ኣይመስለንን። ቁኑዕ ኣይመስልን። ፕሊስ፣ ፕሊስ፣ ፕሊስ ደቂ ዓበይቲ፣ ካብ ህወሓትን ሻዕብያን ኣካይዳ ዝበለጸን ጽቡቕን ኣካይዳ ክረአ ክኽእል ኣለዎ ኣብ ሓራ መሬት ትግራይ። ንሪኦ ዘለና በቃ፣ ንኣብነት ብዙሓት ተጋሩ ኣክቲቪስታትን ፖለቲከኛታትን ናይ ሚድያ ሰባትን ኣብ ሓራ መሬት ትግራይ ዝረአ ነገራት ይጽሕፉ ኣለዉ። እቶም ደገፍቲ ሓራ መሬት ትግራይን ኣብ ሓራ መሬት ትግራይ ዘለዉ ዓቕሚ ኣብ ኢድና እዩ ዝብሉ ኣካላትን ከዓ ንዕኦም ዳውን ንምግባር፣ ንዕኦም ጸለሎ ንምልካይ። ብቐዳማይ ሲ ነዚ ናይ ኦራ ሚድያ ሲ ዝኾነ ብዛዕባ ሓራ መሬት ትግራይ ተዛሪቡን ጽሒፉንስ በቃ ህወሓት እያ ትኸፍሎ፣ ህወሓት እያ ዓዲጋቶ፣ ከም ዝበለ ኢዲት ከይተረፈ ገይሮምስ ሰልዲ እናተቐበለ ካብ ህወሓትን ካብ ደገፍቲ ህወሓትን ካብ ልኡኻት ህወሓትን ሰልዲ ብር እናተቐበለ ኢዲት ገይሮም ኣብ ማሕበራዊ ሚድያ ዘርጊሖም። እዚ ንሰራዊት ሓይሊ ሰላም ትግራይ ኣይጠቅምን እዩ። ዘይተደለየ AI፣ ብAI ዝተሰርሐ እኳ እዩ። ብAI ጌርኩም ሰሪሕኩምስ፣ ምስሊ ናይቲ ደጋፊኹም፣ ወላ ደጋፊኹም ኣይኹን፣ ዘይተረጋገጸ ብAI ዝተሰርሐ ዝተሰንዐ ምስሊ ኣቕሪብኩም ንመን ኢኹም ክተእምኑ? ስለዚ ጭብጢ ስለ ዘይብልኩም እኳ እዩ ማለት እዩ። ሰባት ንምኽፋእ፣ ብሓሳብ ንዝተፈለየኩም ጸለሎ ንምልካይ ህወሓት እዚ እንዳላ ትገብር። ህወሓት እኮ ምስሊ ናይ ሓራ መሬት ትግራይ ኣብቲ መጀመርያ ትዝክርዎ ተኾንኩም በዓል ሰናይት መብራህቱ ዝበሃል፣ በዓል ዝሃይለ ደደቢት፣ ሰብ ዝሰኣነ ሰብ፣ ካልኦት በዓል ስታሊን፣ እዚኦም እኮ በቃ ኣብ ሓራ መሬት ትግራይ ዝተገብረን ዘይተገብረን ሱቕ ኢልካ በቃ መዓት ጸለሎ እዮም ዝለኹዩ ነይሮም። ፈሽሎም ዶ ተሪፎም? ከምኡ ኢኹም ትገብሩ ዘለኹም፣ ፈሽልኩም ከይትተርፉ። ባራይ ናይ ህወሓት፣ ደገፍቲ ናይ ህወሓት፣ ተለኣኣኽቲ ናይ ህወሓት፣ ህወሓት ብኸብዶም ዝዓሰበቶም ዘውርይዎ ዝነበሩ ኣብ ልዕሊ ሰራዊት ሓይሊ ሰላም ትግራይ ዘይተረጋገጸ ሓበሬታን ዘይኮነ ሓበሬታን ሎሚ ማይ ዓሚኹ እቲ ንሶም ተጸላእቲ፣ ሰራዊት ሓይሊ ሰላም ትግራይ ከዓ ተፈታውን ተናፋቕን መዓት ደጋፊ ዘለዎን ብዙሕ ሰብ፣ ብዙሕ ተጋዳላይ፣ ብዙሕ ዝተዓጥቀ ሓይሊ ዝዓሰሮም ኮይኑ ኣሎ። ሕጂ ከዓ እዚ ትገብርዎ ዘለኹም ልክዕ ከምቲ ህወሓት ዘዋፈረቶም ባራዩን ደገፍቲ ናታ ብኸብዶም ዝግዝኡን ከምኡ ኢኹም ትገብሩ ዘለኹም። ካልእ ሕሉፍ ሓሊፍኩምሲ ዘይተረጋገጸ ናይ ሓሶት ሓበሬታ ክተሕልፉ ትጅምሩ ኣለኹም። ከምዚ ዝበልክዎ ብኤኣይ ዝተሰንዐ ዝተፈብረኸ ምስሊ ክተቕርቡ ጀሚርኩም። ኦራ ሚድያ ሲ ጭብጢ ተሊኩም ጭብጢ ደኣ ኣምፅኡ እምበር እቲ ዘቕረብኩሞ ብዛዕባኡ ብኤኣይ ዝተሰርሐ እዩ። ብር እናተቐበለ እዚ ናይ ህወሓት ልኡኻት ኣብ ኢዱ እናሃብዎ፣ ዋ፣ ሕሰብዎ፣ ህወሓት ክትህቦ ተኾይና እኳ ብምስጢር እምበር ከምቲ ንስኹም ትምነይዎን ትደልይዎን ኣይኮንኩምን፣ ካሜራ እንዳሰኣለት ቪድዮ እንዳቐድሐት ኣብ ኢዱ ትህቦ። ዘቕረብኩሞ ግን ኤኣይ ዝምስክሮን በቃ ብኤኣይ ዝተሰርሐ እዩ። እንታይ ኣምፅኦ ናብ ከምኡ ትወድቁ? ስለዚ ምስልን ዕላማን ናይ ሰራዊት ሓይሊ ሰላም ትግራይ ተደውንዎ ኣለኹም። ኣብዚ መልሲ ክህብ ይግብኦ እዩ ሰራዊት ሓይሊ ሰላም ትግራይ ክብል እየ ዝደሊ። ስለዚ ኣካይዳኹም ዕርዩ፣ ኣካይዳኹም ዕርዩ፣ ምምሕዳርኩም ኣስተኻኽሉ። ዘየድሊ ተግባራት ኣብ ሓራ መሬት ትግራይ ዝፍጸም እውን መልሲ ሃብሉ። ብሓሳብ ዝተፈለየኩም ኣይተፈራርሑ። ኣብ ጠረጴዛ ክፍታሕ ዝግብኦ ነገራት ኣብ ጠረጴዛ ኮንኩም ፍትሕዎ። ሰባት ኣይተሳድዱ። ከም ህወሓትን ሻዕብያን ብሓይሊ ብረት ብሓይሊ ክትፈትሕዎ ኣይትድለዩ። ሎሚ ምዕቡል ዘመን እዩ። ሰባት ክትሳድዱ፣ ሰባት ክትኣስሩ፣ ሰባት ክትጭክኑ፣ ሰባት ክትቀትሉ ትሓስቡ እንተ ደኣ ኣሊኹም ኮንኩም ክትወድቁ ኢኹም። እቲ ሰራዊት ከይትጻወትሉ ከይትብትንዎ ሓደራ እየ ክብል ዝደሊ። ደቂ ዓበይቲ የቐንየለይ ክሳብ መወዳእታ ምሳይ ስለ ዝጸናሕኩም።